ሬድዮ ብርሃን፣ ሬድዮ ብርሃን፣ ሬድዮ ብርሃን ብኢንተርኔት ዝመሓላለፍ ነጻ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ። أعوذ بالله من الشيطان الرجيم. بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين وخاتم النبي والمرسلين. ክቡራት ተዓዘብቲ ኣሕዋት፣ ሎም መዓልቲ ምሳና ኣቶ ብርሃነ ገብረ ኣረጋዊ ደስታ፣ ናይ ቀደም ስም ማለት እዩ። ሎሚ ኣልሓምዱሊላህ ኣላህ ስብሓነ ወተዓላ ናብ እስልምና ኣላህ ስብሓነ ወተዓላ መሪሕዎ። ኣብ እስልምና ካብ ዝኣቱ፣ ስሙ ኣላህ፣ መሓመድ ኑር ገብረ ኣረጋዊ ደስታ ናይ ሎም መዓልቲ ምሳና ኮፍ ኢሉ፣ እዚ ብዛዕባ ናይ ክርስትና ጉዳይን ብዛዕባ ናቱ ታሪክ ህይወቱን ሎሚ ክገልጸልና እዩ። ኢንሻኣላህ ንሕና እውን ንከታተል። ኣቶ መሓመድ ኑር ክብለካ ወላ መሓመድ ኑር? ኣልሓምዱሊላህ ረቢል ዓለሚን። ብጣዕሚ ደስ ዝብለና ናብ እስልምና ዝመርሓካ እውን ኣላህ ስብሓነ ወተዓላ ምስጋና ይብጽሓዮ። ኣቶ መሓመድ ኑር ገብረ ኣረጋዊ ደስታ፣ መጀመርታ ባዕልኻ ወይ ባዕልኹም ስምኩም እንተተላልዩናን ደስ ምበለኒ ንሰማዕትና። بسم الله الرحمن الرحيم. الحمد لله رب العالمين. الرحمن الرحيم. الحمد لله የነገስታት ንጉስ፣ አልሐምዱሊላህ የገዢዎች ገዢ፣ አልሐምዱሊላህ የሁሉ የሰማይ የምድሩ፣ ምድሩ ሰማይ ከነ ከዋክብቱ፣ ምድር ከነ እጽዋት የፈጠረ አላህ፣ አላህ ስብሓነሁ ወተዓላ ኣቐዲመ ምስጋናይ ዘቕርቦ ናባኻትኩም እዩ። ብእውነቱ ኣይኾነን እምበር፣ ኮይኑ እንተዝኾን ኣነ ንባዕለይ ከምዚ ኣላህ ብገዛ ባዕሉ መላእክቲ ዝለኣኸለይ ኮይኑ እዩ ዝስምዑኒ። ኣልሓምዱሊላህ፣ ዲን ኣልኢስላም፣ ዲን ኣልሓቅ ወዲን ኣልጡሃራ። ንዚ ኣብዚ እስልምና ንኽኣቱ፣ ኣልሓምዱሊላህ፣ እንካብ 20 ዓመት ምርምር ንዓቐብ ገይረ እየ። ስቕ ኢለ ጥልቕ ኣይበልኩን ናብ እስልምና። ኩሎም ኣለዉ እተብሃሉ ሃይማኖታት፣ ንምሳሌ ብኸፊል ኦርቶዶክስ ሃይማኖት ዝተምሃርክዎ እዩ፣ ምርምር ዝገበርኩሉ እዩ። ገና ወዲ 8 ዓመት ጀሚረ ናይ ፈጣሪ ብገዛ ባዕሉ እዩ ዝመርሐኒ ነበረ ክብል፣ ወይ ሰብ ብሓይሊ ሰብ ተመኺረ ኣይኮንኩን፣ ወይ ጓደኛ ረኺበ ኣይኮንኩን። ብዙሕ ምርምር ከይደሉ እየ። ኦርቶዶክስ ወካቶሊክ ወፕሮተስታንት ወኣድቨንቲስት እነ ጴንጤ ኩሉ ሰለስተ ሰለስተ መዓልቲ ዝወሃቦ ከኣነየ ክርክር ገይረ እየ። ስቕ ኢለ ተሰተት ኢለ ናብ እስልምና ኣይኣተኹን። ኣብኡ ክጨንቀኒ ነይሩ። ኣላህ ስብሓነሁ ወተዓላ ሰማይ ፈጢሩ እንከብቅዕ ምስ ከዋክብቱ፣ ምድሪ ፈጢሩ እንከብቅዕ ምስ እጽዋቱ፣ ምስ ኩሉ ምሳና ፍጥረት እንከብቅዕ እንተሎ፣ ተመሊስና ንባዕለይ ዝገርመኒ ነበረ፣ ዘጭንቐለይ ነበረ። ንወዲ ሰብ ንሰግድ፣ ንምሳሌ ንበል፣ ናብ ቀሺ ኢድና ክሳዕ ጫማ እግሩ ንወድቕ፣ ፈጣሪ ኸኣ ቀናእተኛ እየ ይብለና። እዚ የጭንቐለይ ነይሩ። ደሓር ግን ዝኹለይ ጠይቐ ጠይቐ፣ ኣልሓምዱሊላህ፣ ተመራሚረ ሓቂ እስልምና ኮይኑ ረኺበዮ። ንምሳሌ ኣብዚኣ ንእሽተይ ክጠቕሰልኩም ዞም ኣሕዋተይ። ሰብ እንክውለድ እንተሎ እንታይ ኔርና ንብሎም ወለድና ተመቒሽትን ዝዓበይናዮ። ሃይማኖቱ እስላም ነይሩ ይብሉና። ደሓርከ እቲ ዘጭንቐለይ ነበረ፣ እቲ ግዙፍ ዝነበረ መጠይቐይ። ደሓርከ እንካብ እስልምና መን ደኣ መሊሱና? ኣቕሽቲ ንወዲ ወዲ 40 መዓልቲ ንጹህ ጌርናዮ። ኣላህ ስብሓነሁ ወተዓላ ወይ እግዚኣብሄር በቲ ናይ ኣሕዋትና ወይ እቲ ንብሎ ነበርና ዘረባ ገዲፍና፣ እቲ ንብሎ ነበርና ገዲፍና፣ ብ40 መዓልቲ ወዲ የጠምቕዎ። ኣብቲ ናይ ዮሃንስ ራእይ፣ ዮሃንስ እንታይ ይብል? ተወት ንስሃ፣ ናይ ንስሃ ጥምቀት ይብል። ወዲ 40 መዓልቲ እቲ ዘጭንቐለይ ነበረ፣ እቲ ዝገዘፈ ዝዓበየ። ወዲ 40 መዓልቲ ንስሃ ዶ ይኣቱ ወይ ተቦት ይኣቱ? ኣይከኣልን። ንዝሓስቦ፣ ንዘስተንትኖ ኣግራሚ ኣድናቂ እዩ። ሰበይቲ እንተተወለደት ከ ጓል 80 መዓልቲ ምስ መልአት ኣበይ እዩ እዚ ዘሎ? ንምሳሌ ወዲ 40 መዓልቲ ኣጠምቆ ንወዲ፣ ነታ ሰበይቲ ባዕሉ ከም ዘይፈጠሮም ፍጥረታት ኣባላሊጾም ፈጢሮምዎ፣ እቶም ሰባት ገይሮምዎ። እንድሕሪ እስላም ነርና ኣያን ቦታ ኣያ በሉ፣ ኣነ ርኩስ ገይረ ፈጢረዮ እየ እሞ ንስኻትኩም ንጹህ ግበርዎ ዝበለ እንተልዩ የቕርቡለይ፣ የቕርቡለይ፣ የቕርቡለይ። ኣቶ መሓመድ ኑር ኣቋሪጸኩም። ደሓን። መጀመርታ ስምኩም ናብ ካልእ ኣቲና፣ ምናልባት እዚ ጉዳይ እዚ ኣብ ክርስትና ዘሎ፣ ድሓር ምናልባት ቀስ እናበልና ንማየጠሉ። ስምኩምን ተወለድኩምሉ ዓድን ኣበይ እዩ? ብራቮ፣ ኣልሓምዱሊላህ። ስመይ መጀመርያ ኣደይ ብርሃን ያለች፣ እያ ዝበለትኒ፣ ብርሃን ኢላ ኣጸዋዐትኒ። ቤተ ክህነት ገብረ ጊዮርጊስ ይብሉኒ ነይሮም። ኣልሓምዱሊላህ፣ ሎሚ ኸኣን ናብቲ እስልምና ዝኣተኽዎ ብ76 ዓመተ ምህረት ሕዳር 21 መዓልቲ እዩ። ሕዳር 21 መዓልቲ እዩ። ኣልሓምዱሊላህ፣ ኣብቲ እስልምና ምስ ኣተኹ ሎሚ ከም ልበይ ራህዋ እዩ ዘለኒ፣ ከቢድ ራህዋ። ንምንታይ? ኣነ ንባዕለይ ካብ ዘስልም ኣስሊመ ኢለ ስቕ ኢለ ኣይኣተኹን። እናዘርኩ ኢትዮጵያ ሙሉእ ተእምነኒ ሰብ እንተሊኻ ኢለ ኢትዮጵያውያን ይፈልጡ እዮም። እናዘርኩ እናነገርክዎም እየ። ከረክብ ኣይከኣልኩን። ንምንታይ እዩ ዝብሉኒ? ናይ ኣቦኻ ናይ ኣዴኻ። ኣልሓምዱሊላህ፣ ናይ ኣቦን ናይ ኣደን ብኣብርሃምን በታራን። ኣብርሃም ኣቦኡ ታራ ይበሃል። ቅርጻ ቅርጽ እናሰርሐ ንህዝቢ የዕሹ ነይሩ። ነቢላህ እብራሂም ኣቦና ወዲ ሰብ ከኣ ኣላህ እንታይ ከኣ ኢልዎ? ደቂ ከኣ እዮም። ንስኻ ኣቦ ሰብ ኢኻ ኢልዎ። ዒሳ ከኣ እንታይ ኢልዎ? ናይ ደቂ ኣብርሃም ኢና ይኣክልን። እታ ናይ ኣብርሃም ተኸተሉ ደቂ ኣብርሃም ክትኮኑ። እንተ ደኣ ዘየሎ ንኣኻትኩም ኣጥፊኡ እቲ እማን ሰብ ክገብሮ ይኽእል ንኣብርሃምስ እዩ ዝበለኒ ኣላህ። ሕዚ ዘይከድክዎ ሃይማኖት ኩሉ ዘይጠየቅክዎ የለን። ድንገት እናበልኩ። እስልምና ግን መኻሪ የብሉ፣ ሓባባሊ የብሉ። ናብ ቅርጻ ቅርጸ ይሰግድ፣ ናብ ኣዲኦ ይሰግድ፣ ናብ ኣቦኦ ይሰግድ፣ ናብ እምባ ይሰግድ፣ ናብ ጊመለ ይሰግድ፣ ናብ ዕንጨይተ ይሰግድ፣ ናብ ሓጺነ ይሰግድ፣ ናብ ቀለመ ይሰግድ። እንታይ ይብል? ነኣምን ብኣሃዱ ኣምላክ እግዚኣብሔር ኣብ ኣሃዜ ኩሉ ገባሬ ሰማያት ወምድር። ሙስሊምስ ላኢላሃ ኢላላህ ዋሕደሁ ላ ሸሪከ ለሁ ወኣሽሃዱ ኣነ መሐመደን ዓብዱሁ ወረሱሉሁ። ብጣዕሚ የመስግን ኣቶ መሓመድ ኑር። ሕጂ፣ ንስኹም መጀመርታ ኣብ ሕዳር 21 1976 ብኢትዮጵያ ኣቆጻጽራ ድዩ? እወ። መስሊምኩም ናብ እስልምና ኣትዮም። ናብ እስልምና። መጀመርያ ኣብ ቅድሚ እስልምና ምእታውኩም ብዛዕባ እስልምና ከመይ ጌርኩም ክተጽንዑ ክኢልኩም? ወይ ናብ እስልምና ዘእተወኩም ነገር እንታይ ነይሩ መበገሲ ናይቲ ንእስልምና ክትርእዩ ዝገበረኩም? ኣብዚ ጽቡቕ ጥያቄ እዩ። ንባዕለይ እንታይ ከም ዝኾነ ዝገርመኒ ነይሩ። ኣስላማይ እንክሰግድ እንተሪኤ ገና ብቆልዓ ጀሚረ 50 ሜትር ርሕቀት እኳ እንተረኣኹ ክሰግድ ኣቋሪጸ ኣይከድን። ከፍ ኢለ ጭርስ ነይረ። ንምንታይ? ኣብ ጥቕኡ ዝሰግደሉ ዝተቐረጸ ቅርጺ የለን። ፈጣሪ ኣሎ ኢሉ ናብ ፈጣሪኡ ይሰግድ ነይሩ። መምህረይ ከኣ እንታይ የምህሩኒ ነይሮም? ነቢይላህ ሙሳ እንክሰግድ እንተሎ፣ ሙሴ እንክሰግድ እንተሎ ዘንጉ ከየቋርጽዎ ኣውዲቑ ናብ ፈጣሪኡ ይሰግድ ነይሩ ይብሉኒ ነይሮም። ኣባ ገብረስላሴ ገብረህይወት ይበሃሉ። ኣብቲ እስልምና እውን ኣልሓምዱሊላህ ዘብቅዑኒ እዙይ ብህፃንነተይ ጀሚሩ እዩ። የነታ እብሎም ነይረ። እዚ ቅርጻ ቅርጺ እንሰግደሉ ናበይ ኢና ንሰግድ ዘለና? ናብ ታቦት። ናበይ ኢና ንሰግድ ዘለና? ናብ መስቀል። ናበይ ኢና ንሰግድ ዘለና? ናብ ስእሊ። ጠይቐዮም። እዚ ስኢ ሰብ ዝሰርሖ ድዩ ሰማይ ዝወረደ ኢለዮም። እቶም መምህረይ ከኣን ሰብ ዝሰርሖ እዩ። እንታይ ደኣ ዝኣሰሱ ገሰሱ ንደርብዮ። እቲ ሰብ ኣብታ መንበረ ታቦቱ ኸፍ ኣቢልና ናብኡ ንስገድ፣ ፈጣሪ ንሱ ይጠይቆ ኢለዮም። ብድሕሪኡ ኣእማደ ምስጢር ወይም ምስጢረ ካህናት፣ ምስጢረ ስላሴ፣ ምስጢረ ህቡኣት ዝብል ኣሎ። ንህዝቢ ኣስሚዖም ስለ እስልምና ኣእማደ ምስጢር ከንብቡ እንተለዉ ስለ እስልምና ተናጊሮም ኣብቲ ቤተ ክርስቲያን። ኣስላም ኩሉ ይፍጽም እዩ፣ ይፍጽም እዩ። ግን ንሕና ኣይንፍጽምን ዘለና። ሓንቲ ዝቐረየቶ እስላም ጥምቀት እያ ኢልዋ። ኣነ ኸዓ እታ ጥምቀት ምስጢር ከኣ ረኺበያ። እታ ጥምቀት እንታይ ኮይና ረኺበያ? ነኣምን ብኣሃዱ ኣምላክ እትብል ላኢላሃ ኢላላህ ዋሕደሁ ላ ሸሪከ ለሁ። እቲ ውዱእ በገዛ ባዕለይ መልሓሰይ እንታይ ፈጺምኪ ትኾኒ? ዓይነይስ እንታይ ፈጺምኪ ትኾኒ? እዝነይስ እንታይ ፈጺምኪ ትኾኒ? ኢደይ እግረይ እንታይ ፈጺምካ ትኾኒ? ኢለ ውዱእ ሓሙሽተ ግዜ ውዱእ እናገበርኩ ናብ ፈጣሪየይ እግዛእ ኣለኹ። ንኻሊእ መግዛእቲ ኣይህብን ኣየምልኽን። ሂዚ እውን ከምቶም እነ ቅዱስ ጊዮርጊስ ናባና እመን ክሓድ ዝበልዎሞ ዝጠሓንዎም እንተዝጠሓን እውን ስጋይ ደኣ የብጥሕኒ እምበር ነፍሰይ ኣየረኽብዋን። ኣልሓምዱሊላህ። ኣብ ሕጂ ብዛዕባ ነፍስኹም ማለት ኣብ ናይ ቀሺ ትምህርቲ ነይርኩም፣ ናትኩም ናይ ደረጃ ፍልጠት ኣብ መጽሓፍ ቅዱስ እንታይ እንታይ መጽሓፍ ወሲድኩም፣ ወይ ከኣ ኣብ ናይ ቀሺ ንቐሺ ኢልካ ደረጃታት ኣሎ፣ ኣብ ምንታይ ደረጃ በጺሕኩም ኣብ ናይ ቅስና ወይ ሓሊፍኩሞ ዶ? እስኹም ኣብ ምንታይ ደረጃ ነይርኩም ቅድም ኣብ ክርስትና ቅድሚ እስልምና ምእታውኩም? ኣልሓምዱሊላህ፣ ኣብቲ ናይ ቅስና ክንመሃር ተለና ግእዝ ዝበሃል ኣሎ፣ እዝል ዝበሃል ኣሎ፣ ኣራራይ ዝበሃል ኣሎ። ተምሂረ እየ። እዚ ተምሂረ ከኣን ናብ ቅስና በጻሕኹ። ካብቲ ቅስና ግን ኣልሓምዱሊላህ እመራመር ነይረ፣ ተመራመር እስልምና ረኺበ። ሕጂ ኣበይ ናይ ቦታ ትመሃሩ ነይርኩም? ናይ ቅስና ኣበይ ናይ ቤተ ክርስቲያን? መጀመርያ ብዓድዋ ኣውራጃ ውስጥ መጋርያ ጸምሪ ትበሃል ጊዮርጊስ ሞግኦ ዝበሃል ኣባ ገብረ ስላሴ ገብረ ህይወት ዝበሃሉ ኣምሂሮምኒ። ሊቅ እዮም ነይሮም። ኩሉ ስለ ሃይማኖት ስለ ይነግሩኒ ነይሮም። ክጥይቐሎም ምጥያቕ እፈቱ ነይረ። ብድሕሪኡ ከኣ ነየ ንሶም እንታይ ኣምሂሮምኒ፣ ሰዓታት ዝበሃል ኣሎ፣ መልክኣ መልክእ ዝበሃል ኣሎ ኣምሂሮምኒ። ብድሕሪኡ ግን ናብ ቅዳሴ፣ ናብ ካሊእ፣ ናብ ከባድ ትምህርቲ ደብረ ኣባይ ዝበሃል ገዳም ኣብ ሽረ ኣውራጃ ውሽጥ ዝበሃል ኣሎ፣ ኣቡነ ሳሙኤል ዝበሃል ገዳም፣ ዓብዪ ገዳም ኣሎ። ኣብኡ እየ ተምሂረ፣ ኣብኡ እየ ተምሂረ ዝጨረስኩ። ብድሕሪኡ ንሳቶም ክምንኩስ ይድልዩኒ ነይሮም። እቲ ቃለይ ድምፀይ ብጣዕሚ ብርቱዕ ነይሩ። ትምህርቲ ግን ፈቶ ስለ ትምህርቲ ስቕ ኢሉ ኣትዩኒ ብቆልዓይ። ብድሕሪኡ ግን ኣልሓምዱሊላህ ኣነ ክምንኩስ ኣይደለኹን። እቲ ናይ ሃይማኖት ብቆልዓይ ጀሚሩ ጭንቂ ስለ ዘለኒ፣ ኣብቲ ጭንቀይ ስለ ዘይበጻሕኩ፣ ካብኡ ተመለስኩ፣ ንደብረ ናይ ኣዲስ ኣበባ ከኣ መጻእኩ። ኣብ ኣዲስ ኣበባ ከኣ ኣብ ኣዲስ ኣበባ ትመሃሩ ነይርኩም? ኣብ ቅድሚ እዚኣ ኣዲስ ኣበባ ግን ትምህርቲ ኣተኹ። ኣብዚ ግእዝ ተማሃርኩምሉ ቦታ ኣብ ትግራይ ድዩ ነይሩ? ኣብ ትግራይ ኣብ ደብረ ኣባይ ገዳም። ካብ ጀሚርና ግእዝ ኢና እንመሃር። ግእዝ እዩ ነይሩ እቲ ትምህርትና። ሎሚ እዩ ናብ ኣምሓርኛ፣ ናብ ትግርኛ፣ ናብ ወረምኛ፣ ናብ ውራግኛ፣ ናብ ኩሉ ተበቲኑ እቲ መጽሓፍ ተበቲኑ ኣሎ፣ ተተርጒሙ ኣሎ። ኣብቲ ትርጉም ግን ብዙሕ ሽግር እንተይነበረ ይቐርብ ዝመስለኒ። ኣብቲ ግእዝ ቋንቋ ንምሳሌ ክነግረካ፣ ዘጸኣት ምዕራፍ 20፣ ካልእ እኔ ሌላ የለም ይብለና ኣሎ። ንሳቶም ግን ናበይ ኢኻ ትሰግድ ዝበልካዮም፣ ናብቲ 10ቱ ቃላት ዝሃበና እቲ 10ቱ ቃላት ትእዛዝ እዩ ዝሃበና። ኣይትግበር፣ ኣይትግበር፣ ኣይትግበር። ዘይ ኣነ ካልእ የለን፣ ቀናእተኛ እየ ይብለና። እዚኣት የጭንቐለይ ነይሩ። ንሕና ግን እንሰግዶ ነበርና፣ ተምሂርና፣ ተምሂርና። ንምሳሌ፣ እንድሕር ክጠቕሰልካ ደሊኻ፣ ሰዓታት ዝበሃል ኣሎ፣ ለይቲ ዝቕወም። ኢሰማዕነ ወኢርኢነ ወኢነገሩነ አበዊነ ከመ ባዕድ አምላክ ዘእንበሌከ ይላል፣ ይብል። እንታይ ማለት እዩ እዚ? ኣይሰማዕናን ወይ ኣይረኣይናን ወይም ኣቦታትና ኣይነገሩናን ባዕዳን ኣማልክቲ ዝበሃሉ ይብል። ኣበይ ኮይና ኢና ከምኡ እንብል ነበርና? ክንደይ ኣብ ቅድመይና ስእሊ ኣሎ፣ ክንደይ ጉድ ኣሎ፣ ብረት ኣሎ፣ ግዛዕ ኣሎ፣ ክንደይ ጉድ ኣሎ። እዚ ኣትዩ እቲ ንኣይ ዝሰብረኒ ዝነበረ። እና ኣልሓምዱሊላህ ኣብ ዲን ኣልእስላም ግን ምንም እኳ ቁርኣን ተዘይቀራእኹ እሰምዕ፣ እሰምዕ፣ ምስማዕ እፈቱ እየ። ሓዲስ ወቁርኣን እሰምዕ እየ፣ ኣየዕርፍን። ሓንቲ እትንካእ ቀለም ክሳዕ ሎሚ ኣይረኸብኩን። ሕጂ ቅድሚ ምምስላምኩም ብዛዕባ እስልምና ከመይ ይርዳእኩም ነይሩ እስልምና? ወይ ድማ ወይ በቲ ትመሃርዎ ትምህርቲ ናይ ቅሽና ክትመሃሩ ከለዉ መጽሓፍ ቅዱስ ጥራሕ ድዩ ነይሩ? ዋላ ብዛዕባ እስልምና እውን ይነግሩኹም ነይሮም? እስልምና ከምዚ፣ ከምዚ፣ ከምዚ ሃይማኖት እዩ ኢሉ ንገረኩም ነይሩ። ሕጂ እስልምና ከመይ ትርድእዎ ነይርኩም ቅድሚ ምምስላምኩም? ብጣዕሚ ዝገርመካ፣ ሓደ መዓልቲ ጥያቄ ኣቕሪበ፣ ቁርባን ዝበሃል ኣሎ። ኣብቲ ቁርባን ዝበሃል፣ ብጣዕሚ ኣስተግፍሩላህ። እንታይ ይብል? "ዘበልዐ ሥጋየ ወዘሰትየ ደምየ ቦ ሕይወት ዘለዓለም የሐዩ።" ስጋየን የበላ፣ ስጋይ ዝበልዐ፣ ደመይ ዝሰተየ ንዘለዓለም ዓለም ሕይወት ኣለዎ ይብል። እዚኣት ንባዕለይ ይቐፈኒ ነይሩ። ደሓር ግን እቲ ቁርባን ዝበሃል ኢሳይያስ ምዕራፍ 66 ኣሎ ከፍ ኢሉ ባዕሉ ኣላህ ተዛረቡ ኢሎም ጽሒፎሞ እዮም። ቁረብ ኣይበልኩን፣ ኣይኣዘዝኩን። እንዲያውም ይገርመኒ ይብለካ ኣብኡ ባዕሉ። ቆሪብና ኢና ኢሎም ስኢ ምድሳቶም። ኣነ ግን ኣይኣዘዝክዎምን ዝትእዛዝ እዙይ። ንኣኣቶም ተሳለቐ ከዓ ጸልኦ። ንኣኣቶም ተሳለቐ እፈትዎ። ኣብዚ ይቅርታ ተጋግየ። ንኣኣቶም ዝተሳለቐ፣ ንኣኣቶም ዘፍየዘ እፈትዎ ይብል። ከምዚ እናበልና፣ ንሕና ግን ትድሕኑ ኣለኹም እናበልና ንኻሊእ ሰብ ከዓ ክትድሕኑ ኢኹም፣ ኣየኹም፣ ቁረቡ እናበልና፣ ኣብቲ ከኣፍቲ ከምኡ ክብለና እንተሎ፣ እዚ ትእዛዝ እዚ ኣይገርመካ እንዶ? እስልምና ግን ትም ከምህሩና እንተለዉ እቲ ቀደም፣ እቲ ዘረባይ ናብ ካሊእ ውስድ ኣቢለዮ። እንታይ ክዛረቡ ሰሚዐ ቆልዓ ኮይነ። ቁርባን ኣብ ኩሉ ኣሎ። ንሕና ብስርናይ ንቆርብ፣ ኣስላም ግን ብስጋ ድሙ ክብል ሰሚዐ። ንምንታይ? ብጣዕሚ፣ ብጣዕሚ፣ ብጣዕሚ እዮም ዘጽላእሊኦም መምሂሮምና ነቲ እስልምና ሃይማኖት። እቲ ሰብ ግን ናብቲ እስልምና ከየዘንብል ብጣዕሚ እናጽላእሉ እዮም መምሂሮምና። እስልምና ናብ ሃይማኖት ይኮሓነ ከሓዶ እዮም፣ ፈጣሪኦም ኣይፈልጡን። ሂዚ ግን መሊስካ ከዓ ናብቲ መጽሓፍ ቅዱስ ኢልካ፣ ኣብ መጽሓፍ ቅዱስ ትቁረቡ ዝብሎ ኣይትግበርዎ እዩ ዝብለና ዘሎ። ደቂ ሰብ ፈጣሪ እዮም ይብል ኣሎ፣ ይብሉና ኣለዉ። ኣብኡ ግን ፈጣሪ እዩ ዝብል የለን። ኣብቲ መጽሓፍ ቅዱስን መጽሓፍ ቅዱስ ባዕለይ ተመራሚረ እየ በጺሐዮ። ኣየምሃሩናን፣ ኣየምህሩናን። ዘምህሩና ድርሳነ ሰንበት፣ ራእየ ማርያም ዝበሃል ኣሎ መጻሕፍቲ፣ እዚኣቶም መምሂሮምና። እቶም ሊቃውንቲ ከዓ ከምህሩና እንተለዉ፣ "ሰማይ ወምድር የሃልፍ ወቃልየሰ ኢየሃልፍ።" ሰማይን መሬትን ክጠፍእ እዩ። እቲ በዓልቶም ዝጸሓፍዎ ከዓ ነየ ምስኡ ክድምሰስ እዩ። እታ ቃለይ ግን ኣይትጠፍእን ይብለና። የውመል ቅያማ ንዓ ሒዝና፣ ንዓ ሒዝ ተስኣ ክትስእ እዩ። ንምሳሌ ንኺድ፣ ዘጸኣት ምዕራፍ 20 ካብ 1 ጀሚሩ ተንቲኑ ይነግረና ኣሎ። ቀናእተኛ እየ፣ ሕደጎይ ተቕንኡ ድዩ እናበለና። ዝኹለይ ንገብሮ ንሕና ግን ደቂ ሰብ ዝሰርሕዎ ንጥቕሚ ተገብረት እያ። ሂዙ ግን ትኽክል፣ ትኽክል፣ ትኽክል። ወዲ ሰብ ክሞት እየ፣ ትንሳኤ ኣሎ፣ ክትስእ እየ ዝብል እንተኾይኑ፣ እቲ ተመራሚሩ ናብ ፈጣሪኡ ምምላስ ይሕሾ። ግን ሓደ ሓደ ሰብ እንታይ ይገብር? ነናይ ባዕልኹም እምነት፣ እዚኣ ትብል መጽሓፍ ከኣ የለን። ኣብ እምነትኩም፣ በብእምነትኩም ኢሉና እዩ። ናብቲ እምኒ ዝነበረ እውን እቲ እምኒ ከድሕኖ እዩ ይብሉኻ። ናብ ከፍቲ ዝኣምን እውን ናብ ከፍቲ ከድሕኖ እዩ ይብሉኻ። ናብ ሓዊ ዝኣምኑ ኣለዉ። ንምሳሌ፣ ኣብዚኣ ደኣ ቁሩብ ናይ ድፍረት ከይትኾነኒ እምበር፣ ሃይለ ስላሴ እንታይ ይብሉ ነይሮም ይበሃል? ናይ እስላም ዓዱ መካ፣ ናይ ዒፍ ዓዱ ወርካ፣ ናይ እስላማይ ዓዱ ኣብ መካ እዩ። ናይ ዒፋት ከኣን ዓደን ዳዕሮ እዩ እናበሉ ይምስሉ ነይሮም ይበሃል። ንምዃኑ ናይ ክርስትያን ከ ካበይ እዩ? ኣባ ሰላማ ይበሃል። ሰላማ ኣቡነ ከሳቴ ብርሃን እለ ውስተ ጽልመት ነበርነ ወከሰትከ ለነ ብርሃነ ይብልዎ። ህንዳዊ ዘህንደኬ ይብሎ፣ ወይም ፍሬሚናጦስ ይብሎ ብካሊእ ስሙ ኸዓ። እንዴ፣ ህንድን መካን ኣይንኦም እዮም ዝርሕቁ? እዚኣ እንታይ እያ ተድሊ? ምምርማር። ኣበይ ኣሎ ኸዓ ከይትብሉ ደንቂ ሰብ ሰማዕኹም። ሰውሆይ ዝብል መጽሓፍ ኣሎ። እዚ ሰውሆይ ዝብል መጽሓፍ ብኣምሓርኛ ተተርጎመ። ዶክተር ኣባ ኣየለ ዝበሃል ናይ ካቶሊክ ተወካይ፣ መርጌታ ኣድማሱ ጀንበርየ ዝበሃሉ ናይ ኦርቶዶክስ ተወካይ፣ እዚኦም ብዙሕ ብዙሕ ጽሒፎም ከፍ ኣቢሎሞ እዮም። ብዙሕ ትችታት ዘሎ ጽሒፎሞ እዮም። ንባዕሎም ንባዕሎም ክከራኸሩ ክብሉ ነቲ ሰብ ጽቡቕ በሪ ከፊቶምሉ እዮም። መንን ካብ መን ከም እተለዓለ። እዚ ብምንታይ ዘልዓልኩ እዚ? በዚ ናይ እስላማይ ዓዱ መካ ምዃኑ፣ ናይ ክርስትያን ከኣ ዓዱ ህንዲ ምዃኑ። ኣብ ህንዲ ክነግሩና፣ ኣነ የለኹን ኣብ ህንዲ ኣይኮንኩን፣ ኢትዮጵያዊ እየ። ኣብ ኢትዮጵያ እየ ተወሊደ። ኣብ ህንዲ 360 ነንመዓልተንስ ዝምለኸአን ኣለዋ ይብሉ። እቲ ሰብ እቲ ከ ናይ 300 ኣምላኽ ኣይኮነን። እዚ ፍሬሚናጦስ ናይ ሓንቲ እዩ። እታ ሓንቲ ኸዓ ኣብ ኢትዮጵያ መጺኡ ረኪብዋ። ስለዚ እንታይ እዩ እዚ ነገራት እዚ? ደቂ ሰብ ንኸታልሉና ዝገበርዎ ዝሰርሕዎ ንምዃኑ፣ እንታይ ኣለካ ኣብ የሃዋርያት፣ የሃዋርዩ ምዕራፍ 17 እታ ቁጽራ ሒዚ ርሕቕ ኢላትኒ ኣላ። ከምዚኣ ገይሩ ናብ ኢዱ ዝሕዛ ሰብ እንድሕር ኮይኑ ከይተምልኽዋ ተጠንቀቑ ይብለና። መን እዩ እዚ ዝጸሓፎ? ጳውሎስ። ጳውሎስ እንድሕር ጽሒፍዎ ናይ ኢየሱስ ቃል እዩ ዝጸሓፎ ኢሎም እዮም ዘንብቡልና። ተጠንቀቁ ናብ ሰብ ዝሰርሖ ይብሉና ኣለዉ። እንድሕር ናብ ሰብ ዝሰርሖ ተጠንቀቁ ኢሎምና፣ ኣታ ህዝቢ ከኣ ፍለጥ፣ ንቓሕ። ሂዚ ሰብ ተምሂሩ እዩ፣ ተመራሚሩ። ኣብርሃም ብቻ እዩ ተመራሚሩ ፈጣሪኡ ዝረኸበ። ብድሕሪ ኣንብያታት ግን ተመራሚሮም፣ ብሙዕጂዛ ኣላህ እናለኣኾም ንደቂ ሰብ ኣምሂሮም። ኣልሓምዱሊላህ፣ እቲ ዲን ኣልእስላም ኣብዚ ከኣ እኒሄ እቲ ዓብዪ ግዙፍ ነቢያት ካብ መጀመርያ ጀሚሩ ክሳዕ መጨረሻ ረሱል ሰለላሁ ዐለይሂ ወሰለም ንኹሎም ንሓደ ይነቐፈ፣ ንሓደ ከፈ የበለ፣ ንሓደ ዝቐ ይቕበሎ። ኣብቲ ግን ነቲ ሓደ ይቕበሎ፣ ነቲ ሓደ የውድቖ። እዚኣት ኣይርኤኹን። እቲ ጨኒቑኒ ነበረ ንሱ ነይሩ። እቲ ጭንቀይ ወፂኡለይ፣ ኣልሓምዱሊላህ። ዲን ኣልእስላም ሎሚ ከም ልበይ ዝደለየኹም ንዑ ተመራመሩ፣ ንዑ ምሳይ ተጠያየቑ እብል ኣለኹ። ብመጽሓፍ ቅዱስ እየ፣ ብኻልእ ከኣ ኣይኮንኩን። ብቁርኣን ኣይንኣምኖን፣ ደሓር ተፈጥረ እዮም ዝብልዎ። እንድሕር ደሓር ተፈጥረ ከኣ እንድሕር ኢልና፣ መን መጺኡ መጀመርያ? ኣብርሃም። ድሕሪ ኣብርሃም ሙሴ እምበኣር ኣይመድለየን። ብድሕሪ ሙሴ ኸ መን መጺኡ? ሙሴ ኸኣ መጺኡ ተልኢኹ። ናይ ሙሴ ኸኣ በቂ ተብሂሉ ኣይበቕዐን። መን ተልኢኹ ብድሕሪኡ? ዒሳ። ናይ ዒሳ እውን ብገዛ ባዕልኹም እንድሕር ደሊኹም ክነምጽኣልኩም እኳን። ዒሳ፣ ሙሳ ናይ ዓለም መልእኽተኛ ይመስለኒ፣ እቲ ጽሑፍ ክጽሕፎ። ረሱል ናይ ዓለም መልእኽተኛ እዮም። ዒሳ ግን እንታይ እዩ ዝበለ? ናብ እስራኤል ጥራይ እየ ተልኣኩ። ኣብ ማቴዎስ እዚ እውን ከምፅአልኩም እየ፣ ኣየኹም ኣይትፍርሑ። ኣነ ንእስራኤል ንዓለም፣ ዓለም ግን እንታይ ኢልኩሞ መሊስኩም? ፈጣሪ እዩ ዝበልዎ ኣለዉ ኢልኩም ኩልኹም ኣይብልን። ፈጣሪ እዩ ዝበልዎ፣ ንሱ ግን ሓንቲ ቃል ፈጣሪ እዩ ኣይበለናን ኣይረአይናን። እንዲያውም ተጠንቀቁ፣ ነቲ ዝለኣኸኒ እመኑ፣ ንኣይ ከይትኣምኑ እናበለ እዩ ዘምሃረ። ሕጂ፣ ብዛዕባ ናይ የሱስ ጽኒሕ ኢልና ክንመጽእ ኢና። ገና ኣብ ናትኩም ኣይወዳእናን ኣለና። እወ፣ እቲ ናትኩም ታሪኽ ደሓን ሕጽር ኣቢልኩም ተነጊርኩምና፣ ኣብቲ ደሓር ክንኣቱ ኢና። ሕጂ፣ እስልምና ምስ መስሉ፣ መጀመርታ መዓልቲ ናብ እስልምና ምስ ኣተኹም፣ ብቤተሰብኩም፣ ብኣዕሩኽትኹም፣ መሓዙትኩም ወይ ኣብ ቅስና ዝነበሩ ናይ እምነት፣ ኣዕሩኽትኩም፣ ቤተሰብኩም፣ ስድራኹም እንታይ ዓይነት ሽግር ተጋጢሙኩም? ወይ ናታቶም እንታይ ነይሩ ንዓኹም፣ ኣብ ብምምስላኩም ከመይ ዓይነት ኣረኣእያ ነይርዎም ኣባኹም? ንምሳሌ፣ ኣነ ኣዲስ ኣበባ እየ ዘስለምኩ። ብሓጂ መሓመድ ሳኒ ሓቢብ ነብሶም ይምሓሮም እየ ኢደይ ዝሃብኩ ናብ እስልምና ዝኣተኹ። ብድሕሪኡ ክስማዕ እንተሎ ንግዚኡ እቲ ህዝቢ ቤተሰበይ ኮነ ግዛዕ ኮነ ንተወሰነ ንሓድ 2 ዓመት ቅር ኢልዎ ነይሩ። እንዲያውም ሓደ ዝነግረካ፣ ሓደ ምሳይ ተምሃር ቀሺ ነይሩ፣ መርጌታ የማነ ብርሃን ዝበሃል፣ ኣብ ወለጋ መንድ እተባህለ ዓዲ ሰለስተ ገጽ ወረቐት ጽሒፉለይ። ደሓር እዚ ኸይደ፣ ንመንዲ ኸይደ። ኣብ መንዲ ምስ ከድኩ፣ ስብሰባ ኣብ ጥሪ 3 ነይሩ፣ እቲ ዓመተ ምህረት ኣረሲዐ ኣለኹ። ንጥምቀት ዘዘጋጅዩ ቤተ ክህነታት ጠቕላላ ከባቢ ወረድኡ ተሰብሲቦም ረኺበዮም። ኣትየ ናብዚ ቀሺ እየ ዝብለካ፣ ናብ መርጌታ የማነ ብርሃን ኣትየ ኣብቲ ስብሰባ ንመጀመርያ ግዜ ኮፍያ፣ እዚ ቶብ ቀሚስ፣ ስረ፣ ጻዕዳ ስረ ለቢሰ ንመጀመርያ ለቢሰ ዝኣተኹ ሻዕ መዓልቲ እያ። ደሓር ኣይፈለጠንን። ኣብቲ ኣዳራሽ ኣትየ፣ ኣብ ስብሰባ እንተለዉ እዩ ዘሎ ኢሎምኒ። ኣትየ ተሰዓዒምና፣ መን ኢኻ ኢሉኒ ረሲዑኒ። ኣነ ብርሃነ እየ ኢለዮ። እውይ ኢሉ በኽዩ። እንታይ ደኣ ኮንካ መርዶ ተርድኦ ኢሎም እቶም ኣቕሽቲ እዞም ተኣከቡ ንኣይ ኮርዮምለይ። ኣየኹም ኣባኻትኩም ክበጽሕ እየ፣ ግዲ የብልኩም ተረጋግኡ ኢለዮም። ከፍ ኢሎም እንታይ ይኹን እንታይ ኣርድኡ እኳ ኢሎምዎ። እዚ ሰብ እዚ እኮ ከመይ ከመይ ዝበለ ብሓደ ኢና ተምሂርና። እንካባና ዝበለጸ እዩ ትምህርቱ። ነስላምን ክንድዚ ስሒብስ ንሱ ናብ ኣስላም ኣትዩ ኢሉ ተዛሪብዎም። ደሓር ሽዑ ዘረባ ምስቶም ስብሰባ ጀሚርና። ኣብቲ ስብሰባ ጀሚርና ናይ ግምቢ ኣውራጃ ቤተ ክህነት ይመርሕዎም ነይሮም። በሉ ኣነ የለኽወን። ሰብ እዚ እንድሕር ስለ እስልምና ዝፈልጥ ኮይኑ ኣይከራኸሮን። መጽሓፍ ቅዱስ ከኣ እየ ሒዘ ኸይደ። እዚኣ ሒዘ መጺአ እኒኹ ኢለ፣ እዛ መጽሓፍ ቅዱስ እዚኣ እያ፣ እዚኣ እያ ኢለ ርእየዮም። በሉ ንዑ በዚኣ ንከራኸር ኢልና፣ እዞም ሰብኣይ፣ እዞም ናይ ግንቢ ወጺኦም። ካልኦት ቀርዮም። ንግግር ጀሚርና። ኣልሓምዱሊላህ። ወጺኦም። ኩልና ተባታቲና። በል ኢሎምኒ። እንድሕሪ ሃይማኖትካ ናብዚ ክትምለስ፣ ካብ 10 ክሳብ 15,000 ጴንጤ ይብኻ፣ ናብ ጴንጤ ዘይትኣትን ኢሎምኒ። እዋ። ኣነ ገንዘብን ነፍስን ኣይራኸባን። ስለ ገንዘብ ኣይኮንኩን። ስለ ሃይማኖት ዘእምኑኒ እንተኾይኖም ሕራይ፣ ንብጽባሓይቱ ንጴንጤ ጸዊዖሞም። ንሳቶም እውን ተሓዊሶም፣ እቶም ኦርቶዶክስ። ዘረባ ጀሚርና። ንምንታይ ንሳቶም ጌታ ኢየሱስ ትብሉ እንዲኹም ኢለዮም። ሂዚ ጉን ጌታ ኢየሱስ፣ ሂዚ ጉን ጌታ ኢየሱስ ኢሎም። በሉ ሕራይ። ማቴዎስ ምዕራፍ 7 ኣሎ። ጎይታይ፣ ጎይታይ፣ ጎይታይ ይብሉኒ እቲ የውመል ቅያማ ወይ እቲ ምጽኣተ ዓለም። ኣነ ግን ኣቱም ከሓዶ፣ ኣቱም ዓመጽቲ፣ ረሓቑን ካባይ ኢለ እየ ዝምስክረሎም። እምበርን ካሊኦ ክሓዶ እዮም እዚኦም ይብሎም። ድሓር እዚኦም ሰንበብኩሎም፣ ንሳቶም እውን ወዲቖም ቀርዮም። ኣጋጣሚ ዝገርመካ ከኣን ብጣዕሚ ደስ ዝብል፣ ኣብ መንገዲ ክንመጽእ እንተለና ኣምቦ እርሻ ኢንስቲትዩት ሓንቲ ሰበይቲ ኣስተምሃሪ ኣብኡ ድዛ ዓዳ ከይዳ ነይራ። ኣቱም ሰብ ጉድ ሰሚዐ ኢላቶም ኣብ ኣውቶቡስ። ንዞም ጴንጤን ኦርቶዶክስን ስኢ ከምዚ ገይርዎም ከይዱ ኢሎምንስ ሓዚነ። ንሳ ኸዓ እንታይ እያ? ኣድቪስቴንት እያ። እዞም ካብዞም ሚስዮናውያን ኣድቪስቴንት፣ ሰባተኛ ኣድቪስቴንት ዝበሃል ኣሎ። ካብኣቶም እያ። እህ ኢሎም ጠይቖማ ሰብ፣ ንሕና ናይ ገነት ሰብ ኢና። ንገነት ሰተት ኢልና ኢና ክንኣትዋ ኢላ። ኣነ ምን ወርኮ ኣይፈለጠትን። እሞ ስሙ ዶ ትፈልጥዮ ሰብቲ ኢለ ጠይቐያ። ስሙስ ኣይሓዝኩን መጺአ ረሲዐዮ። እምበኣር ብርሃነ ገብረ ኣረጋዊ ይበሃል፣ እዚ እዩ ኢለያ። ከምኡ ገይረ እየ ተዛረብክዋ፣ እዚ እዩ ኢለ። ኣነ እየ ኣይበልክዋን። እዚ እዩ ኢለያ፣ እየ ንዚ። እምበኣር ንሕና ኢና። ዋ መጽሓፍ ቅዱስ እኒሃ፣ ኩሎም ናይ መጽሓፍ ቅዱስ እዮም ዝብሉ። ኣብ መጽሓፍ ቅዱስ ተናቢብና። ብእውነት ኣብኡስ ዘሕዝን እዩ። ደም ክሳዕ ደም እንድዒ በኽያ። እምበኣር ንሕና ክንጥየቕ ኢና ኢላ። ድሕሪ ጥያቄ ቀሪቡ፣ ኣልሓምዱሊላህ፣ ምስ ኣላህ ተቃሪቡ ማለት እዩ። ዒሳ እንታይ እዩ ዝበሎ? ናይ ዓዛብ ዘብዐኛ የለ፣ ዝዓለ፣ ዝገፍሐ፣ ዝገፍሐ፣ ዝገፍሐ በሪ ስቕ ኢልካ ሰተት ኢልካ ምእታው እዩ። ጀና ግን ዝጸበበት፣ ዝጸበበት፣ ዝጸበበት እያ እዩ ዝብላ። ኣልሓምዱሊላህ፣ ንሳ እውን ናብ ካሊእ ኣብ ኸኣ ተኣተወት። መጻእና። ሽፌር ገይዶ ዝበሃል ዓዲ ኣሎ፣ ናይ ኣውቶቡስ ሽፈር። ኣቑሙ፣ ብሓደ መንገዲ ኣቑሙ፣ ሰብ እዚ እመንዎ ወይ እምንዎ ኢልዎም። እታ መጽሓፍ ቅዱስ ሒዝና ወሪድና፣ ኣይከኣልናን ኢሎም ተመሊሶም፣ ኣልሓምዱሊላህ። ካብ ቤተሰብኩም ከ? ካብ ቤተሰብኩም ኣብ ቤተሰበይ ንሓድ 2 ዓመት፣ ኣኹርፍ ዘበሉ ነይሮም ቁሩብ። ሎሚ ግን ዳዕዋ ስለ ዝዘውር፣ ገሊጸ ስለ ዘስተምህሮም፣ እንክ ሰማይ እምበር ካብ መሬት ዝመጻኹ ይመስሎም ቤተሰበይ። ሎሚ ትግራይ ንኺድ፣ ቤተሰበይ ብዙሓት እዩ። ወዲ ባሻይ ገብረ ኣረጋዊ ደስታ እበሃል። ነና ኣጅማት ሙነ ወዲ ሓፍቶም እየ። ኣልሓምዱሊላህ፣ ኣኮ እየ ኣዝማች ሙነ። እ? ካብ ብዙሓት ንውለድ ኢና፣ ብትውልዲ ኣይኮነን። ንሳቶም እውን እንታይ እዮም ዝብሉ? ኣብቲ ግራም ኣብዚ ዘለካ፣ ዋ፣ ኣታ ወዲ እገለ ደኣ ናብ እስልምና ክትኣቱ ይብሉኻ። ኣብታ ሰማይ ግን እገለ ዓብዪ እዩ፣ እገለ ንእሽቶ እዩ የለን። ሽዑ ደጃዝማች ነይሮም እዮም፣ ቀኛዝማች ነይሮም እዮም። ፊተራሪ ነይሮም እዮም፣ ኣባ ነይሮም እዮም ኣይብልን። ፈጣሪ እታ ስርሑ እዩ ዝጥይቕ። ኣልሓምዱሊላህ፣ ካብ ቤተሰበይ ሎሚ፣ ከም ወርቂ፣ ከም ዕንቁ እየ ዝረአ። ንምንታይ እዩ? ኣብ ቤት፣ ኣብ ፍርሓት ኣሎ፣ ናይ ንመን ክንብው እምበር ብዙሕ ዝተኣማመና ኣለና። ደቀይ እውን ሰለስተ ኣለውኒ፣ እቶም ክልተ ናብ እስልምና ዝኣተው እዮም። ሓንቲ ኣላ ኣብ ትግራይ ተወለደት፣ እቲኣቶም ኣብ ወረሞ ተወለዱ እዮም። እቲኣ ኣብ ትግራይ ተወለደት፣ ንሳ ግን ኣይተምሃረትን። ስለ ዘይተምሃረት ክትሰምዕ ኣይከኣለትን። በዓልቲ ገዛ የብለይን፣ ንሱ ዕሾ ገዲፈዮ፣ ወንድ ላጤ እየ ዘለኹ ንግዚኡ። እ? ዘውጀ ሳሊሐ እንሻኣላህ። ሕጂ፣ ኣቶ መሓመድ ኑር፣ ብዛዕባ ዘጋጠመኩም ኩነታትን ክሳብ ሕጂ ትነግሩና ነይርኩም። ሕጂ ናብቲ ካልኣይ ኣርእስቲ ክንኣቱ፣ ብዛዕባ እቲ ቀንዲ ሕጂ ንሕዞ ርእስቲ ብዛዕባ ክርስትና፣ ሃይማኖት ክርስትና እንታይ እዩ? ክትገልጹልና እንተ ንሰማዕ። እቲ ሃይማኖት ክርስትና እኮ ዝበልኩኻ ናይ ኣነ ዝብላ ንሳቶም ዘምጽእዎ እንተልዮም የምጽኡ። ኣነ ዝብል ግን ናይ ታራ ናይ ኣብርሃም ኣቦ ዝደነገጎ ድንጋጌ እንተዘይኮይኑ ኣይነምጽእዎ ክንብሎ። ነቢዩላህ እብራሂም ወይ ኣብርሃም፣ ናብ ጣዖት ኣይሰገደን ወይ ናብ ታቦት ኣይሰገደን ወይ ናብ ስእሊ ኣይሰገደን ወይ ናብ ቀለም ኣይሰገደን። ኢየሱስ ክርስቶስ ግን ይሰግድ ነይሩ፣ ኣርእይዎ እዩ ንወዲ ሰብ። ንምሳሌ ትንሳኤ ዝበሃል ኣሎ፣ ብፊልም እውን የርእይዎ እዮም። ኤሎሄ፣ ኤሎሄ፣ ኤሎሄ ላማ ሰበቅታኒ እናበለ፣ ኣታ ጎይታይ መዓረይን ካብዛ ጉድ እዚ ኣድሕነኒን ካብዛ መዓልቲ እዚ ኣድሕነኒ፣ ኣነ ይክእላን እናበለ ይሰግድ ነይሩ። ኣብ ቅድሚኡ ስእሊ ኣይገበረ፣ ኣብ ቅድሚኡ ዕንጨይቲ ኣይገበረ፣ ኣብ ቅድሚኡ ብረት ኣይገበረ። ስቕ ኢሉ እዩ ዝሰግድ ዝነበረ። ልክዕ እቲ ዝሰግዶ ንመካ ገጹ ይኹን፣ ንሰሜን ይኹን፣ ንምዕራብ ይኹን፣ ኣላህ ስብሓነሁ ወተዓላ ብኹሉ ሙሉእ እዩ። ኣብ ኩሉ ኣሎ፣ ምስራቕ ይኹን ምዕራብ ይኹን። ንመስሊም ናፍቱ ዝበሎ ንምንታይ እዩ? ሓደ ሻዕ ንደቂ ኣብርሃም ኢኹም ኢሉና፣ ኣብርሃም ዝመስረቶ እዩ። ረሱል ከኣ ኣብ ውሽጡ ዝነበሮ እንተነይርዎ ጸራሪጎም ኣጽርዮምዎ። ኣልሓምዱሊላህ፣ ናብ ጣኦታት ዘይሰገዱ እዮም። እሞ እቲ ናብ ኣነ ንባዕለይ ዝመስለኒ ከኣ እንተይኮነ ትኽክሉ፣ ኣንኳን ንዕንጨይቲ፣ ንስእል፣ ንቀለም፣ ንብረት ክሰግድ፣ ኣደይ እታ 9 ወርሒ ጠኒሳ፣ 3-4 ዓመት ሽንታ ሽቶ ሽቶ ዘዕበየትኒ እኳ ናብ ኣደይ ኣይሰግድን። ዝስገድ ተዝነብር ናብ ኣደስ ወዲ ሰብ ምሰገደ። ናብ ኣዴኻ ስገድ ኣይበለን። ኣክብር ኣባከ ወእመከ፣ ኣቦኻን ኣዴኻን ኣኽብሮም ደኣ እዩ ዝበለ እምበር ስገደሎም ኣይበለናን። ቀናእተኛ እየ እናበለ እዩ። እንዲያውም ኣይተቕንኡ ነረ እናበለና እዩ እናደጋገመ። ናይ ክርስትና እምነት ኣብዚ ግዜ እዚ፣ እቶም ክርስትያን ንገዛእ ርእሶም ኣየናይ እዩ ትኽክል ክርስትያን ዝበሃል ክፈልጥዎ ኣይከኣሉን። ኩሉ መዓልቲ ኣብ በዓል፣ ኣብ ኣሜሪካ ኣብ ወርሒ ሓደ ሃይማኖት ዝምስረተሉ፣ ምናልባት ኣብ መዓልቲ ክኸውን ይኽእል፣ ዝምስረተሉ ቦታታት እዩ። ሕጂ እቲ ክርስትና ንገዛእ ርእሱ መልክዑ እንዳቀየረ፣ እንዳተኸፋፈለ፣ ብዙሕ እምነታት እንዳጥረየ ይኸይድ ኣሎ። ሕጂ ክርስትና ዝበሃል ንገዛእ ርእሱ ሓደ ክርስትና ዝበሃል ቅኑዕ እዩ ትብሎ ሃይማኖት ኣሎ? እንድሕሪ ኣብ ክርስትና ተብሂሉ ቅኑዕ ኣሎ እንተዝበሃል እማ ናብኡ ምኣተኹ ነይረ። ናብ እስልምና ሰተት ኢለ ኣይኣተኹዎን። ወይ ሰበይቲ እስላመይቲ ርእየ እስላመይቲ ኣየእተኹን። ወይ እስላማይ መሓዛይ ነይሩ፣ በቲ እስላማይ መሓዛይ ኣይኣተኹን። ተመራሚረ እየ ዝኣተኹዎ። ንምንታይ ክመራመር? ንቐደም መጀመርያ ኣራት ኪሎ ዝበሃል ኣሎ፣ ጴንጤ ነይሮም። ብርሃንና ሰላም ዝበሃል ኣብታ ፊታ ኣብኣ ነይሮም፣ ናብኣ ኸይደ። ሰለስተ መዓልቲ ምስ ሓላፊ ውዒለ። ኣየእመነንን፣ ክንተኣማመን እውን ኣይተቐራረብናን። ብድሕሪኡ ኸኢ መካነ ኢየሱስ ዝበሃል ኣሎ ኸይደ። ሰለስተ መዓልቲ ኣብኣ ውዒለ። ኣይኮነን። ከም ካልኣይ ከኣን ኣብ ዮሃንስ ዝበሃል ኣሎ፣ ኣብቲ ኣከባቢኡ ከኣን ኣሎ፣ ናብ ኣኳ ታስማንያ እንታይ ከም ዝኾነት ሰለስተ መዓልቲ ውዒለ፣ ሰለስቲኦም ሓንቲ ኮይኖም። ሕዚ ከኣን እቲ ክርስትናማ ትኽክል ተዝኸውን ሓንቲ ሒዙ ምኸደ ነይሩ፣ ኣይምተነጻጸለን። ግን እንታይ በጺሑ እኒሄ? ኦርቶዶክስ፣ ካቶሊክ፣ መካነ ኢየሱስ፣ ፕሮተስታንት፣ ኣድቨንቲስት፣ ሙሉ ወንጌል፣ ቅብኣት፣ እናበሉ እቲ ዘውርዩልና ዘለዉ ካብቲ ወረ ንሰምዖ 20,000 በጺሓ ይብሉኻ ኣለዉ። ኣንኳን 20,000 ክትበጽሕ ክልተስ ምኾነ ዶ? ኣይምኾነን። እንድሕሪ መንገዶም ቀጺሎም ሒዞም፣ ነኣምን ብኣሃዱ ኣምላክ እግዚኣብሔር ኣብ ኣሃዜ ኩሉ ገባሬ ሰማያት ኢሎም ዘምሃሩና እቶም ሊቃውንት፣ ከም ኣማ እንተዝኸዱ ሓንቲ ምኾኑ። ግን ዘይተሰማምዑ ስለ ዝኾኑ ኣብ ግዜ ኣብ ግዜ እናተፈጥረ፣ እናተፈጥረ፣ እናተመንዘረ ይኸይድ ኣሎ። ይበዝሕ ኣሎ። ኣልሓምዱሊላህ። ዲን ኣልእስላም ግን ኣብቲ ዲን ኣልእስላም ሓንቲ ላኢላሃ ኢላላህ እያ ትብል። ሕዚ ንሳቶም ከወናብዱና ይኽእሉ። ኣይከኣልን ግን ብሓደ ኢማም ወይም ንቐደም ብሓደ መኣዝን ንጽዋዕ። ኣብ ኩላ ሓንቲ እያ። ኩልና ኣብኣ ንመጽእ። ብሓደ ኢማም ንሰግድ። ሓሙሽተ ወቕቲ ሶላት ከሰገደ ኣስላማይ እዩ። ካብኡ ነውጪ ኣስላማይ ኣይኮነን። ወይ ክርስትያን እዩ ወይ ካሊእ እዩ። ብሓደ ረመዳን ንጸውም። እዚ እቲ ማስረጅኡ። ብሓደ ሓጅ ንገብር። እቲ እስልምና እቲ ዘእምነካ ኣብኡ እዩ እኒሄ። መሊሱ ኸኢ መላኢካ እኮ ኣይኣምኑን፣ ማርያም እኮ ኣይኣምንዋን ይብለካ። ካብኣቶም ዕጽፊ፣ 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 ዕጽፊ ማርያም ይኣምና፣ ማርያም ይፈልጣ፣ ኣየምልኻን። መላኢካ ይኣምን፣ ኣየምልኾምን፣ ይኣምኖም። ከመይ ገይሩ፣ ኣርካን ልኢማን ሲተቱን እናበልና እውን መነሾ ገይሩ ናብ ስድስተ ኢማኖች ይወስደና። እዚ እንታይ እየ? ኣልሓምዱሊላህ፣ እቲ ዲን ልእስላም ንሳቶም ክልተ ይበልዎ፣ ሓሙሽተ ይበልዎ፣ ሸውዓተ ይበልዎ፣ ብኣኣቶም ኣይንኸይድን። ብምንታይ ኢና ንኸይድ? በታ ላኢላሃ ኢላላህ። ንሱ ኸዓ ዝበለና ቀናእተኛ እየ ኢሉና እዩ። ቀናእተኛ ምዃኑ ኸዓ ንፈልጥ፣ ምስኡ ሙጥኝ ኢልና እኒና። እንታይ ዝብሉ ኣለዉ? ኣነ ናታትኩም እኳ ብጣዕሚ ኣግራሚ ነገር እዩ። ክንርአ እንዲና ጽባሕ። መኣዝ እዩ እቲ ጽባሕ ዝብልዎ? የውመል ቅያማ። እንታይ ናብ ምርኣይ ጽሒፉ ከፍ ኣቢሉና እንድዩ? ጽሑፍ ኣሎ። በቲ ጽሑፍ ዘይከድናስ ክንረአ እኮ ኢና ጽባሕ። እናተረኣይና እንዲና። እስኪ እቲ ጽሑፋት የንብብዎ። እስኪ ነንብቦ። ንሕና እኮ በዓልትና ፈልሲፍና ሃይማኖት ይፈጠርና። ብኣንብያዎች፣ እቶም ኣንብያታት ከዓ ብሙዕጂዛ ዝለኣኾም እዩ። ምስ ሙዕጂዝኦም ዝመፁና እዮም። ንምሳሌ ባዕሎ ንኺድ፣ ቁርኣን ንኺድ። ማንም ህፃናት ብቃሎም ይፈልጥዎ ኣለዉ፣ ብቃሎም ይሕፍዝዎ ኣለዉ። እስኪ እዛ መፅሓፍ ቅዱስ እዚኣ እኒሃ፣ ኣነ እየ ዝበለ ዶ ብቃልካ ኺዳ እንትበልና ይኸዳ ዶ? ኣይኸዳን። ልክዕ ኣብዚ ውሽጢ ናይ ነቢላህ ዳውድ ኣሎ። ክንወፅእ ኢና ደሓር። ነቲ ቅርፃ ቅርፂ እንታይ ከም ዝበሎ ነቢላህ ዳውድ፣ ንሳ ብቃለይ ንባዕለይ እውን ኣንብባ ነይረ። ነዚ ኩሉ እዚ ግን እኒ ኦሪት፣ ዘፍጥረት፣ ዘፀኣት፣ ዘሁልቅ፣ እኒ ኤርምያስ፣ እኒ ህዝቅኤል፣ እነ ዘዳግም፣ እነ ናይ ኢየሱስ እኒ እዚኣት ኩሉ ክንብል ኣንኳን ብቃሉ ክኸይድ ሂዚ ንባዕለይ ብዙሕ ብፅንዓት ገብር እየ ዝብሉ ቆልዓ ጀሚረ። ብቃለይ ይሓዝክዎን ክተሓዝ ከዓ ኣይኽእልን። ኣላህ ይኣዘዘን እያ። እታ ቁርኣን ግን እቲ ሙዕጂዝኡ እቲ ናይ ቁርኣን የውመል ቅያማ ሙዕጂዛ ወይም ተኣምር ይበሃል። ህፃናት ደቂ 10 ዓመት ኣብ መካ እንክሕፍዙ ሪኦም ነይረ። ብቃሎም ታሕስብ ማለት እንታይ እዩ? ብቃሎም ሒዞሞስ ኣብ ጭንቅላቶምስ ጠቕላላ ብዘይ እንተይ ሓዙ እቲ ቁርኣን ዝኸድዎ ዘንብብዎ ነይሮም ኣለዉ። ኸዓ ክንደይ ይህልዉ? ሚልዮናት ይህልዉ። መጽሓፍ ቅዱስ ግን ንምንታይ እቲ ቃሉ እናተዋቅዐ ስለ ዝኸደ እቲ ሰብ ወዲ ስለ ዘዋቅዖ ዘሎ ኣይከደን። ግን ኣብ ብዙሕ ካሴታት እውን ጽሒፈ ኣለኹ። ንዓለም ክዝልምኖ፣ ንዓለም ዝልምኖ፣ ሂዚ እውን ዝልምኖ፣ ንኣረጊት እውን ነፍሱ እንተይወፀት ይተብት ወይ ንስሓ ይእቶ። ንስሓ ማለት እንታይ እዩ? እታ ንኣምን ብኣሃዱ ኣምላኽ ዝብል ንኡ ነቲ ፈጣሪ ተገይሩ ኸዓ እየ ምድሪ ብነቢላህ ኖህ 950 ዕድመ ሂብዎ እዩ ንነቢላህ ኖህ። እንታይ እዩ ዝብሎም ነይሩ? ኣረ ፈጣሪ ፍለጡ፣ ኣረ ፈጣሪ ፍለጡ እዩ ዝብሎም ነይሩ። ዓቢዱ ይብልዎ ነይሮም ይብሉና እቶም ወለድና። እዚ ስም ሂዙ ደሓር እንታይ ገይሩና? ከምዚ ሂዙ በዚሕና ነይርና ይብሉ። ደምሲስዎ ብማይ ኣምፂኡ፣ ማይ እንክታሕቲ፣ ማይ እንክላዕለ ኣፍሊቖም ካብ ክልቲኡ ነቲ ህዝቢ ከም ዘየለ ገይርዎ። ኣብዚ እኒሄኩም ከዓ ኣግራሚ፣ ኣግራሚ፣ ኣግራሚ። ኣደም ክሰሓሓት እንተሎ ካብ ውልድ ወሊድካ መፂእኻ ድሕነካ እየ ኢልዎ። እንድሕሪ ኢልዎ ደኣ ንምንታይ ደምሲስዎ እቲ ህዝቢ እቱይ? እንድሕሪ ክመፅእ እየ ኢሉ ባዕሉ ቃል ኣትዩ ንምንታይ ይድምስሶ? ካልኣይ ከ ብነቢላህ ሎጥ ግዜ ካልኣይ ድምሳሴ መፂኡ ሓውን ክላዕለ ሓውን ክታሕቲ ስለ ዝዓመፁ። እዚ ኩለ ሂዙ እውን፣ ሂዙ እውን ንሕና በዓልትና ኣይንመራመር። እቲ ጽሑፍ ንጽሓፍ ነንብቦ፣ እቲ ሓቂ ነንብቦ፣ በቲ ሓቂ ንኺድ፣ ንመለስ፣ ንመለስ፣ ናብ ፈጣሪና ንመለስ ኢና ንብል ዘለና። ንኣና ዝግበሩልና ኣይበልናን። ንኣና ሓንቲ ነገር ኣይግበሩልና። እታ ምጽኣተ ዓለም ይፍለጥዋ። እታ ምጽኣተ ዓለም ሰብ ምን ይብሎም? ኢየሱስ ክርስቶስ ምጽኣተ ዓለም ዘይፈልጡ ኣለዉ። እንድሕሪ ንሱ መጺኡ ደኣ ክንድሕንና ኢሎም ድዮም? ምጽኣተ ዓለም ሰዱቃውያን ይብሎም። أعوذ بالله من الشيطان الرجيم. بسم الله الرحمن الرحيم. ኮይና ጥልቅ ኢልና እቲ እምነት እንታይ ምዃኑ፣ ካብ ናትካ ተመክሮን ካብ ናትካ መጽናዕትን፣ ክትገልጸልና ንደሊ። ብመጀመርታ ቤተ ክርስቲያን ብዛዕባ የሱስ ክርስቶስን እግዚኣብሔርን ዘለዋ እምነት ክትነግረና ንደሊ። ብፍላይ ቤተ ክርስቲያን ንመን እያ ትኣምን? መን እዩ እግዚኣብሔር ኢላ ትኣምን? እዚ ብስፍሕ ዝበለ እንሻኣላህ ክትነግረና። እሺ፣ بسم الله الرحمن الرحيم. الحمد لله رب العالمين، والصلاة والسلام رسول الله صلى الله عليه وسلم. ኣልሓምዱሊላህ፣ ቤተ ክርስቲያን መጀመርያ ክርስቲያን ሲባል ሁሉ ወይ ክርስቲያን ክበሃል ኩሉ ጉንዱ ሱሩ ሓንቲ እያ። ንመን? ኢየሱስ ፈጣሪ ነህ። ኢየሱስ ፈጣሪ እዩ። ኢየሱስ ፈላጭ ቆራጭ ንሱ እዩ፣ ዓለምን ዝፈጠረ ኢሎም ይግዝእዎ ኣለዉ። ንሱ ግን ኣይበሎምን፣ ፈጣሪ እየ ኣይበሎምን። መሊሶም ከዓ ሓድሽ ኪዳን ብሉይ ኪዳን ኢሎምዎ። ሱብሃንኣላህ። ብሉይ ኪዳን ዝበልዎ ናይ ሙሴ ትእዛዝ እዩ። ብሉይ ኪዳን ማለት ዝኣረገ ተበጣጠሰ ክዳን ተደርበየ ማለት እዩ። ንዓና እውን ዓፉ ይበለና። እቲ ከምዚ ጌርካ ንምዝራብ ደፊሮም የሱስ ክርስቶስ ኣብዚ ክጅምረልኩም መጀመርያ እንክመጽእ ደምሲሰ እየ በለ፣ ኣጥፊኤ እየ በለ። የማቴዎስ ወንጌል ምዕራፍ 5 ቁጽሪ 17 ክሳብ 20 እንታይ ይብል ኣብዚ? እኔ፣ ተመልከቱ፣ ልብ በሉ፣ ሰማዕን ኣድማጽን ልብ በል። እኔ ህግንና ነቢያት ለመሻር አልመጣሁም። ህግ ማለት አስርቱ ቃላት በሙሴ የሰጠው ነው። ነቢያት ከአደም ጀምሮ የተፈጠሩ ነቢያቶች፣ አላህ የላካቸው ነቢያት፣ ነቢያት ናቸው። የእነሱ አንድ ልሽር አልመጣሁም። አይምሰላችሁ፣ ልፈጽም እንጂ ለመሻር አልመጣሁም። እውነት እላችኋለሁ። ኣብዚ ሰዎች እቲ ዘግርም ዘሕዝን ንኣና ክብል ተሰቒሉ፣ ንኣና ክብል ሞይቱ። ንሱ ይሁዳዎች እዮም ኣገዲዶም ዝሰቐልዎ፣ ዝገረፍዎ፣ ዘሳቐይዎ። ግን እንታይ ይብለኩም ኣሎ? ካብታ ህጊ ወይም ካብቶም ነቢያት እተላእኹ ነበሩ። ሓንቲ ፍረ ጣፍ እኳ ዝቐነሰ ናብ መንግስተ ሰማያት ኣይኣትውን እዩ ዝብለና ዘሎ። ሞይተልና እዩ ዘሎ። ንሱ ግን እንካፍታ ናይ ሙሳ፣ ነቢላህ ሙሳ ህጊ ወይ ህግ ኣንዲት ንእሽተይ ካብ ፍረ ጣፍ ዝነኣሰት ፍጥረት ኣሎ፣ ፍጥረት ካብኣ የለን። ካብኣ ዝቐነሰ ወይ ዝጨመረ ወዮለት፣ ወዮለት፣ ወዮለት ይብለና ኣሎ። ኣብዚ ከዓ እንታይ ይብለና ኣሎ? ምዕራፍ 6 ቁጽሪ 24 እንታይ ከዓ ይብለና ኣሎ እዚ? ንክልተ ዝግዛእ ሰብ ሰለስተ ስላሴ እናበልና ነርና ኢና። ኣነ እውን ኣላህ ዓፉ ይበለኒ። እዚ ድርጊት እዙይ ኣልሓምዱሊላህ እፈርሕ ነይረ፣ እጠራጠር ነይረ፣ እጥይቕ ነይረ፣ እመራመር ነይረ። ግን፣ እንተይገበርኩ ዝቐረኹ ከምህር ተለኹ ኣይመስለንን። ለሁለት ጌቶች መገዛት የሚቻለው ማንም የለም። ኣብዚ ሰለስተ ንክልተ ንኣርባዕተ እናበሉና እዮም። ይገርማችኋል። ሓንቲ ሰበይቲ ሓደ መዓልቲ ኣብዚኣ ደኣ ቁርብተይ ኣምሓርኛን ትግርኛን እናቐላቐልኩ እየ ዘለኹ፣ ይቕርታ ግበሩለይ። ሓንቲ ሰበይቲ ሓደ ዘረባ ልቕሶ ኣቦኣ መይትዋ፣ ኣመይቶማ ከፍ ኢልና ኣብ ልቕሶ ንዘራረብ ነርና። ኣጋጣሚ ኣብ ማእኸሉ ሓደ ቀሺ መፂኦም፣ ኣቦይ ኢላቶም፣ ኢየሱስ ማለት እንታይ እዩ? ፈጣሪ። ኣማኑኤል ማለትስ እንታይ እዩ? ፈጣሪ። ሰለስተ ስላሴ ማለትስ እንታይ እዮም? ፈጠርቲ። መድኃኔ ዓለምስ እንታይ እዩ? ፈጣሪ። እሞ ተዓዲልናያ ሸውዓተ ፈጠርቲ እኔውና ኢላቶም። ጓለይ ኣይበሃልን፣ ኣይበሃልን፣ ኣይበሃልን ግደፍ ኢሎም ብድግ ኢሎም ሃዲሞም ዕዝር ኢሎም። ኣይ ኣቦይ ግን ኣይሰሓሓቱ፣ ኣብ ሓደ ርእሲ ክልተ መልሓስ የለን። ሸውዓተ ቆጺርኩም ኢኹም፣ ኣብኣ ቀጥ በሉ። ወይ ሰለስተ ኢልኩምና ኢኹም፣ ኣብኣ ቀጥ በሉ ኢላ ተዛረበቶም። ሒዞ እዚ እንታይ ይብለና እንዶ? ለሁለት ጌቶች መገዛት የሚቻለው ማንም የለም ይብለና ኣሎ። ንክልተ ጎይታ ዝግዛእ ስኢ ኣብ ምድሪ የለን፣ የለን ይብለና ኣሎ። ንክልተ ጎይታ ዝግዛእ የለን። ወይም አንዱን ይጠላል፣ ሁለተኛውንም ይወዳል። ወይ ንሓደ ይፈቱ፣ እቲ ካልኣይ ይጸልእ። ወይ ነቲ ካልኣይ ይፈቱ፣ እቲ ሳልሳይ ይጸልእ። ወይም ወይ ይወዳል፣ ወይም ወደ አንዱ ይጠጋል። ወይ ከዓ ነቲ ሓደ ገዲፉ ናብቲ ሓደ ይጽጋዕ፣ ሁለተኛውን ይንቃል። ነቲ ካልኣይ ይንዕቆ፣ ነቲ ሓደ ይፈትዎ። ለእግዚአብሔርና፣ ኣብዚ እንታይ ደሞ? ለእግዚአብሔር መንግስት አትችሉም። እሺ፣ ለእግዚአብሔርና ለገንዘብ መገዛት አትችሉም። ተመልከቱ፣ እቲ ሰብ ባዕሉ ዝሰርሖ፣ ባዕሉ ዝጸሓፎ፣ ባዕሉ ዝተፈላሰፈሉ ንምዃኑ ክሳዕ ሒዚ ዕለት ናብ ቅርሺ ዝሰገደ የለን ወይ ናብ ዶላር ዝሰገደ የለን። ሰለስተ ስላሴ ይብል። እግዚኣብሔር መልሳ ከም ቆልዓ ጸወታ ሓደ እግዚኣብሔር ከኣ ይብል። ነኣምን ብኣሃዱ ይብላ። መሊሱ ከኣ ነየአይ ነኣምን በሶስቱ ይላል። ሶስቱ ሙሉእ ኣካል ኣላቸው ይብል። ሙሉእ ኣካላት ኣለዎም ሰለስቲኦም። ግን ኣይጻልኡን ይብል። ንሱ ግን ቀናእተኛ እየ፣ ቀናእተኛ እየ፣ ኣይተቕንኡኒ፣ ሓደ እየ እናበለና እዩ ዘሎ። ስለዚ፣ ናብቲ ሓደ፣ ናብቲ ሓደ ኣይንወላውል። ከቋርጸኩም ይቕሬታ። ሕጂ ቤተ ክርስቲያን ንየሱስ እያ ፈጣሪ ኢላ ትኣምኖ። እዚ እምነት እዚ ካብ ምንታይ እያ ረኺባቶ? ካብ መጽሓፍ ቅዱስ ድዩ ወይስ ናታ ናይ ገዛእ ርእሳ ናይ እምነት፣ መሰረተ እምነት ኣለዋ፣ ሰረተ እምነት ኣለዋ? ወይስ ካብ መጽሓፍ ቅዱስ እያ ረኺባቶ? ማለት የሱስ ኣብ መጽሓፍ ቅዱስ ኣነ ፈጣሪ እየ ተገዝኡኒ ኢሉ ድዩ? እሺ፣ ኣብዙይ፣ ኣልሓምዱሊላህ፣ ኢየሱስ ክርስቶስ ዝበሎም እንተልዩ የምጽኡ። ኣነ እውን ኩሉ ሻዕ ኣብ ኢትዮጵያ እናዞርኩ እታ ዝናገራ ሓደ ኣምላክ እዩ። ኢየሱስ ክርስቶስ ሓንቲ እኳ ቃል ፈጣሪ እየ ኣይበለናን፣ ኣይረኸብናን። ወይ ኣነ እየ ዝፈጠርኩኹም ኣይበለናን። ፈጣሪ ኣምላኬ፣ ኣምላኬ ደኣ በለ። መሊሱ ንዓይ ከይትኣምኑ ነቲ ዝለኣኸኒ እመኑ እናበለ። ሒዞ ኣብዚ ክነግረኩም፣ እንታይ ኣሎ ሽግር? ኢየሱስ ጎይታ እዩ ኢሎም እዮም። ኩሎም እዮም ጎይታ እዩ ዝብልዎ። ኣብዚ ክነግረኩም ስለ ጎይትነቱ መስኪርሎም እዩ። ንሳቶም ደጊም ምስክርነቱ ናቱ ኸኣ ብከንቱ ኣይኸውንን ኢሎም እዮም። ናቱ ምስክር ንጽህቲ እያ ኢሎም እዮም። እምበኣር ይርከብዎ። ኣብዚ ክነንበልኩም ማቴዎስ ምዕራፍ 7 እንካብ ቁጽሪ 13 ጀሚርና ንመልከት። በጠበበ ደጅ ግቡ፣ ወደ ጥፋት የሚወስደው ደጅ ሰፊ መንገዱም ትልቅ ነውና። በታ ጸባብ መንገዲ ንምእታው ሞክሩ። እዚኦም እንታይ እዩ? ሞይትና እዩ፣ ኮይንና፣ ኣኽቲና፣ ጸዲቕና ኢና ኢሎም እዮም። ንሱ ግን በታ ዝጸበበት መንገዲ እተው፣ ወደ ጥፋት የሚወስደው ደጅ ሰፊ መንገዱን ትልቅ ነውና። ናብቲ ጥፍኣት ዝወስድ መንገዲ ሰፊሕ፣ ገፊሕ፣ ገፊሕ እዩ። ከልካል የብሉ፣ ጠያቂ የብሉ። ስቕ ኢልካ ሰተት ሰተት ድርግም እዩ ናብ ገሃነመ እሳትካ። እሺ፣ ኣቶ መሓመድ ኑር፣ ክንዛረብ ዘለና ሕጂ ብዛዕባ ናይ የሱስ ኣምላኽነት፣ ቤተ ክርስቲያን ወይ ኩሎም ክርስትያን ንየሱስ ሓደ ኣምላኽ ኢሎም እዮም ዝኣምኑ። መጽሓፍ ቅዱስ ግን እንታይ እዩ ዝብል ብዛዕባ የሱስ? ኣምላኽነት ናይ የሱስ እዩ ዝገልጽ ወይስ ንገዛእ ርእሱ ንሱ ከም ወዲ ሰብ ንኣምላኽ ይግዝኦ እዩ? ኣብ ሓደ ሓደ ጥቕስታት ኣሎ፣ እሱ ከተብራህሉና ንደሊ። እቲ ጥቕስታት እንታይ እዩ? ክዓርግ እንከሎ ናብ ሰማይ ናብ ኣቦይን ኣቦኹምን ኣምላኸይን ኣምላኽኩምን ይብል። እንደገና ከዓኒ ንሰይጣን እውን ስገደለይ ኢልዎ ሰይጣን። ሰይጣን እውን፣ የሱስ እውን ንዕኡ ንሓደ ኣምላኽ ስገድ ኢሉ ተጻሒፉ እዩ ይብሎ። ንሱ ኣምላኽ ነይሩ ተትኸውን ሲ ንዓይ ስገደለይ ምበሎ ነይሩ። ሕጂ፣ የሱስ ኣምላኽ ከም ዘለዎ እውን ይገልጽ እዩ ኣብ መጽሓፍ ቅዱስ። ስለዚ ብዛዕባ እዚ ጉዳይ እዚ ኣምላኽ ከም ዘይኮነ ኣብ መጽሓፍ ቅዱስ እንታይ እቲ ማስረጃ ወይ መርትዖታት ዘሎ? እሺ። بسم الله الرحمن الرحيم. الحمد لله. الحمد لله ለነገሥታት ንጉሥ፣ ለገዢዎች ገዢ፣ የአማልክት አምላክ። ኢየሱስ አንድ ቃልም ፈጣሪ ነኝ ብሎ ያስተማረ የለም። ፈጣሪ እየ ኢሉ ኣየስተምሃረን። ኢየሱስ ፈጣሪ እየ ኢሉ ንማንም፣ ንሃዋርያት ወይም ንደቂ ሰብ ፈጣሪ እየ ኣይበለን። ኣብቲ ጽሑፍ ግን እንረኽቦ ወደ ጢሞቴዎስ ምዕራፍ 2 ቁጥር 5፣ ሓደ እግዚኣብሔር አለና፣ በእግዚአብሔርና በሰው መካከል ያለው መካከለኛ ደግሞ አንድ አለ፣ እርሱም ሰው የሆነ ክርስቶስ ኢየሱስ ነው ይብለና ኣሎ። ኣብ ናይ ጢሞቴዎስ ምዕራፍ 2 ቁጥሪ 5፣ ሓደ እግዚኣብሔር ኣሎ፣ በእግዚአብሔርና ብሰብ ኣብ ማእኸል ዘለዎ ሓደ ኣሎ። ንሱ ግን ሰብ ዝኾነ ኢየሱስ ክርስቶስ እዩ ዝብለና ዘሎ። ሰብ ዝኾነ ኢየሱስ ክርስቶስ ይብለና ኣሎ። ንሱ ኸኣን ኢየሱስ ክርስቶስ ሓንቲ መዓልቲ እኳ ወይ ብሓደ ጽሑፍ ኣነ ፈጣሪኹም ወይ ኣነ ጎይታኹም ዝበለና የለን። ንምሳሌ፣ ጾመ ኣርብዓ ኢሎም ዝጾምዎ ኣለዎም። እቲ ጾመ ኣርብዓ እቲ ኣጋንንት ምድረ ሰሃራ ወሲዶሞ ይብል ንኢየሱስ። ደቂ ሰብ 40 መዓልትን 40 ለይትን ጾይሙ እዩ ይብልዎ ኣለዉ። ዝወሰድዎ ኣጋንንት እቶም ሰብ ኣበይ ነይሮም? ንምንታይ ዘየሕድግዎም ነይሮም? ንኡ ክወስድዎ እንተለዉ ኣጋንንት ክወስድዎ ምድረ ሰሃራ ንምንታይ ኣይወሰድዎምን? ካልኣይ፣ ኢየሱስ ክርስቶስ ፈጣሪ እንድሕር ኮይኑ ነቶም ኣጋንንት መን እዩ ፈጢርዎም? ነቶም ኣጋንንት ዝፈጠሮም ፈጣሪ፣ ንሰብ ዝፈጠሮ ፈጣሪ፣ ሰማይን መሬት ዝፈጠረ ፈጣሪ እዩ። ንሳቶም ግን፣ ኣግራሚ እዩ። ንምሳሌ ክነግረኩም፣ ኣብዚ ኣብ ብርጭቆታት እኒዋ፣ እዘን ብርጭቆ እዚአን ዝሰርሐ ሰብ ንስኻ ነቲ ዝሰርሖ እዚ ብርጭቆ እዚ ንዓ ንኣይ ተገዛእ ክብሎ ዶ ይኽእል? እዚ ብርጭቆ እንታይ ዓቕሚ ኣለዎ? እንታይ ሓይሊ ኣለዎ? ንምሳሌ ሓንቲ ሰበይቲ እውን ዕትሮ ትሰርሕ እያ። እቶም ዓታሩት እዮም፣ እተን ዓታሩት እየን ነታ ሰበይቲ ከሳቀያ ዶ ይኽእላ? ባዕላ ጥሒና ሰሪሓቶ እያ። ኣፍሪሳ ንኽትጥሕኖ ትኽእል። ፈጣሪ ፈጢሩና እዩ። ጅኑ ዋላ ሰቡ ስለ ዝፈጠረና ባዕሉ ህልም ኣቢሉ መሊሱ ክፈጥር ይኽእል። ንሱ ሓያል እዩ። ዝኽእሎ ግን የብሉን፣ ዝቐርቦ ግን የብሉን፣ ዝወዳደሮ ግን የብሉን። ኢየሱስ ክርስቶስ ምሳና ዝበልዕ ነበረ። ምሳና ስርሑ ግን እዛ ጣውላ እዚኣ እያ ነይራ። ናይ ኢየሱስ ክርስቶስ 30 ዓመት ሙሉእ ኣብ እንዳ ዮሴፍ እዛ ጣውላ እዚኣ እያ ስርሑ ነይራ። ስርሑ ግን ኣብ መበል 30 ዓመት ንሰበኻ ክገብሩ ንዑ ሃዋርያት ኢልዎም ፈጣሪ ክብልዎ ዝኸኣሉ። እዚ ፈጣሪ ክብልዎ ዝኸኣሉ ምስጢር ይህልዎ እዩ። እቲ ምስጢር ይህልዎ እዩ ዝብሎ እንታይ እየ ኣነ? እታ ምስጢር እቲኣ ሓደ መጨረሻ ነቢይ ኣሎ ዝፍጠር፣ ሓደ ነቢይ ኣሎ ዝፍጠር ይበሃል ነይሩ። ዓለም ክትመጽእ እኒ ዮሃንስ እውን ተዛረበሉ፣ ልኢኾምሉ እዮም እውን። እቲ መጨረሻ ዝለኣኽ ነቢይ ንስኻ ዲኻ ኣይንስኻን ኢሎም ልኢኹሉ እዩ ዮሃንስ። ስራሐይ ርኢኹም እመኑ እዩ ዝበሎ እምበር ኣነ እየ ኣይበለን። መሊሱ ኸዓ ባዕሉ ወንጌል ዮሃንስ ምዕራፍ 14፣ ምዕራፍ 15፣ ምዕራፍ 16፣ ብድሕረይ ዝመጽእ ነቢይ ኣሎ፣ ብልቢ ወለድ ዘይዛረብ፣ ንእኡ ዘይትኣምን ክትጠፍእ እያ፣ ንጥፍኣት እዩ እዩ ዝበሎ። ብድሕሪኡ መን እዩ ዝመጸ? ኣልሓምዱሊላህ፣ መሓመድ ወካን ረሱሉላህ ሰለላሁ ዐለይሂ ወሰለም እዩ ዝመጸልና። ኣልሓምዱሊላህ፣ ተቐቢልና ኢና። ንኡ ዘይተቐበለ ግን ኣላህ ናተይ ጸላኢ እዩ፣ ባዕለይ ከጥፍኦ እየ ኢሉ እዩ። መጥፊኡ ኸዓ ዓዛብ እዩ ወይ ገሃነም እሳት እዩ፣ ኣሳማሚ ኢሉና እዩ። ስለዚ ኣልሓምዱሊላህ፣ ንሱ ፈጣሪ እዩ ዝበለ የለን ኣይበለን። ብገዛ ባዕሉ ንፈጣሪ እዩ ይልምን ነይሩ፣ ኣድሕነኒ እናበለ፣ እዚ እናበለ ከመይ ጌርና ኢና? መሊሱ ኸዓ ኣሎ እዚ ቸር ሆይ ኢልዎ ሓደ መዓልቲ። ዋ፣ እንታይ ደኣ ቸር ትብለኒ ኢሉ ብጣዕሚ ተናዲዱ። ዘይሓደ እግዚኣብሄር ቸር የለን እዩ ዝበሎ እምበር ኣነ እየ ቸር ሆይ ኣይበሎን። ብዙሕ ኣሎ። ኣቡነ ዘበሰማያት ዝበሃል ጸሎት ኣሎ። ኣቡነ ዘበሰማያት እዩ ዝበለ። ይትቀደስ ስምከ፣ ስምካ ይመስገን እምበር ኣብ ጥቃይ ዘለኻ ኢየሱስ በሉኒ ኣይበሎምን ነቶም ዘምሃሮም። ኣይበለን ኢሉ እውን ኣይፈልጥን። ነቲ ዝለኣኸኒ እመኑ፣ ንኣይ ኣይትእመኑ እናበለ እዩ ዘሎ። እንድሕር ደልዮም እቶም ደለይቲ ንትንትነሎም፣ እንድሕር ደልዮም ምስ ምዕራፉ ምስ ቁጽሩ ግዲ የለን። ኦኬ። ሬድዮ ብርሃን፣ ሬድዮ ብርሃን፣ ሬድዮ ብርሃን ብኢንተርኔት ዝመሓላለፍ ነጻ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ።